ባዕሉ ፈልጥ ወዲዛ ኦኬ። እንታይ ኸ ወደይ ንስኻ? እዚ ኩሉ ንዓና ክርኢ ኢሉ መጺስ ባዕሉ ፈልጥ ትብሎ? እንትደ ሕራይ ኢልኩም ዘይተመርዕውዎ። ሱቕ በሊ። ኣተይ ዘረባ ዓበይቲ ትዛረቢ ዶ ኢለኪ? ተስስከ ኪዲ። ኣታ ቆልዓ እንታይ እዩ ዘሕመካ ደሎ? ቀኒእካ ዲኻ? እዋ። ዝጠመትካዮ ጓል ሰብ ተላ እንዶ ሃየ ንገረና ምስኡ ሕውስ ቢልና ክነመርዕወካ። ምስ መን ኣቲ? ምስዚ ኦኬ እስካብ ሓደ ዳስ ክወጽእ? ዋይ! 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 ኣንትደ? ሱቕ በሊ፣ ሱቕ በሊ ኣፍኪ ክጠውየኪ። ውጽእ እስኪ፣ ውጽእ፣ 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 ውጽእ። ኣታ ቀስ ኣብላ፣ ቀስ ኣብላ። ቀስ ኣብላ። ውጽእ፣ ከርእየኪ። ንዓ ስምካ ስማዕ ኢኻ። ስምዒ እስኪ ኣደ፣ ኣቦኹም ንዒቕኒ፣ ኣብ ልዕሊ ቃል ኪዳኑ ቆልዓ ወሊዱ፣ ንዒቕኒ ረጊጽኒ ትብሊ ኔርክሲ፣ ሕጂ ኸኣ፣ ዋይ! እሞ መስሓቕ ዓዲ ደኣ ክኸውን ኮይነ፣ ኣይ ንዓዱ ክምለስ እንድዩ። ኣይ፣ ከምስል ከኣ፣ ኣብቲ መርዓይ ጓይላ ክትጻወተለይ ኢኻ ከኣ ብለኒ። ኣብዛ በዓድና ጻወትሉ። ደሓን፣ እዛ ኩላ ትገብር ዘለኻ፣ እዛ ዋሽዳ ክሚለ።